كم سيوز خبركم تقاطعتين لومي سوني 26 تحساس ساعة 9 مشت تدالوه حافشاوي زيناو مسنادو حيزنا لكم قريبنا لنا كتقاطعتلنا بخبر زعدم بيتروس منكسي أرسل زينا هاجراو محبر منسياتن تمارون إيرترا جم نتفتات كل تشين إسران كل بمكياد أبدو وطن سرع كل تشين إسران سلستن زتيو عبد كتما كرن عبد تعنا مقب سبن انسان زتو كرا عودة زت تخايدو عبد نوزو بحجاز سدراس واتن تقومات دكان استيون بعينة تتايسن بيلاروس كاب روسيا نستلاك الله سراقة رميسايل نسرح دلو كم تقبرت أفليتا دو كوريا كلا ايرا كم تحسا عب العلي زقلت سبتن سبع البونة فرتي سمين كوريا ناي متن قطعة تحسي أكايدا عشهات سورياويان وتهدرا وفر أمريكا زقوم سفح سلامة وسلفي أكايدون هاجراو محبر من سياتن تمهارون إيرترا جم نتفتات كل تشين عسران كلتن بمكياد عب وطن سراح كل تشين عسران سلستن زتيو كاب هزبا وركبات نايتي محبر زبات حنات عستو بملكع تصاب تداليلو فرتنا عندهم كتقربيان يغريتا كبرات تقاطعتلتيت زينا كقرب لكم هاجراو محبر من سياتن تمارون إيرترا من السي ينكاح يودب يعتق أب تحت التيما ب 23-24 تحساس أبز جورا عمتاوي أخيبا جم نتفتات كل تشين إسران كلتن بمكياد مدب سراح كل تشين إسران سلستن حنتيتون عبتي حالفت مع كلاي بيت صحفة زواتاتن وكلت من سياتن تساتفوا أخيبا درجة نقحت تمارو كلاي درجة نمحيال بكل زواتات تخايد سرع سيبيك أو تمرتي مع كلاي كادر مياوي بقعات من السيات نمحيال مس مشارختي بموهاد سواب السلطناتات من سيات بلمعات أكبابي زلوم نقحات بمعباي استعم مدبات أفلتو من السيات بتاريخ كبرتات حبرة السبع إرترا نمعباي استخايد قوسقوسات كمون مرداتان تستافنتن عب هلو مدرخ كب نمبال استودب سمينارات تتابع وتصيد كم ترغب بريهم عبتقاطامي زغربت صبصابات مسا قديمو زوص شوتوتاتن استراتيجياوي وطنن زنات اصر سلازنبره حيالن دخمتن ناي استعم مسرح كم زغولح زغبرن نزيادا نهري زدرخن منبارو تغليصون تساتفت الدحر زغبرو جمجم ابزينات وزلنا حدش عامت 2023 مسرح نقحاتن ودابن عينتاون بجبراو سرع استسنين مغبارو باتوكروك سرح نكولجات الدالو مغوساغوس صحفاتن زودب سميناراتن واናውነት زحلون درجوم زمطنن كخون تراكادرات بمحيال نتفتات محبر زعزلو بايتا كفطر جدن ابركوتن من السياسه سرحتኛታት اب حبرتسب كحيل زيناوي ባህላውን ጎስጓሳውን መደባት ብስተጸንዐ በአድማዓነት ክስራሐሉ ترى من السياسة بلمعاتن مختن كعزز كمون وتصيت مهزان صنعن ناب تجبات فريات كسجاجر زبلون كالوتن باتوكروك سرحلهم عم مرداتات بتسيحون أبومبر محبرات وصالح حمد الدين أبز اسمه عمزاز مقال حمامتين حيلن ساعات من السيات وديبو أب ربحا من السياتن هاجرن كوعل زقامة كالمخان بمقلات أب كلتشين إسران سلستن كنداتو كرو محبر أب أبيات تمرتي كلاي درجة بيت تمرت وارساي كالون ساوان كولجاتن بقعن عينتاون مدبات مكياد سلازخونه عتبا قلبو بمهاب كسرحلو مخانو رديون حلفي ودباو قدات هقدف اتو يوسف سايق اب ذهبو ممأزن حسابات بهمامته حدري سماعتات مخانو بمقلات ادمعي اقباب ودابه بممعبان سرع مدباتو مسولو مدرخ قانيو صفوف سلطن بقعن هاجراو مدبات كعمم تثبيت كم زغبرلو انجليزون
ጨንፈር ዘባ አገልግሎት ሕጋጋትን ቁጥጥርን ዘባ አንሰባ አብ ምርጋጽ ጥዕና ምግቢ ሰብን እንስሳን ዘተኮረ ዓውደ ዘተ ካብ 19 ክሳብ 21 ታሕሳስ ኣብ ከተማ ከረና አካሂዱ ሓላፊት ጨንፈር አቶ ዳንኤል መሐሪ ኣብ ዘስምዑ ቃል ዘይውሕስ ምግቢ ጠንቂ ዝተፈላለዩ ሕማማት ስንክልናን ሞትን ስለዝኾነ ንቕሓት ሕብረተሰብ ምብራኽ ኣገዳሲ ከም ዝኾነ ገሊጹ ሞያውያን ናይቲ ዓውዲ ኣብ ዘቕረቦ ጸብጻብ ጥዕና ምግቢ ንምርጋጽ ሓረስቶት ኣብ ኣተሓሕዛ ውፅኢት ሕርሻን ኣጠቓቕማ ጸረ ባልዕ መድሃኒታትን ዘለዎም ኣፍልጦ ክብል ብምዝኻር መስብሒ መድሃኒት ዝወስዱ እንስሳታት ብትርኢቶም ክልለዩ ስለ ዝኽእሉ ህዝቢ ካብ ተጠቃምነቶም ክቆጠብ ተርኢታት ምዘጋጥም ድማ ንዝምልከቶም ኣካላት ክሕብር ጸዊዖም ንሳቶም ኣስዒቦም ምግቢ ሰብን እንስሳን ዝምስራሓ ትካላት ግቡእ መምርሒታት ጽፈትን ጽሬትን ክኽተላ ነዚ ኣብ ልዕሊ ዘየተግብራ ድማ ሕጋዊ ስጉምቲ ክውሰድ ተላብዮም ተሳተፍቲ ከም ኣካል ናይቲ ዓውደ ዘተ ኣብተን ጸባን ውፅኢቱን ዘቕረባ ብማሕበርን ውልቅን ዝውነና ትካላት ዑደት ብምግባር ብትዕዝብቲ ዝተሰነየ መብርሂ ተዋሂቦም ኣብ መወዳእታ ድማ ብዝቐረበ ዛዕባታት ድሕሪ ዝተኻየደ ዘተ ሚኒስትሪ ሕርሻ ኣብ ብቕዓትን ኣፍራይነትን ዘተኮረ ቀጻሊ ስልጠናታት ክወሃብ ከምኡውን ጥዕንኡ ዘይተረጋገጸ እንስሳ ኣብ ትካሎም ዘሕርዱን ምንጩ ዘይፍለጥ መድሃኒት እንስሳ ኣብ ጎደና ዝሸጡን ስጉምቲ ክውሰደሎም ተላብዮም ኣብቲ ዓውደ ዘተ ወከልቲ ሕርሻ ኣብ ንዞባታት ኣፍረይቲ ምግቢ እንስሳ ኣፍረይቲ ጸባን ስጋን ኣሃዱታት ሕግን ስርዓትን ሞያውያን ጥዕና ኣባላት ጉምሩክን ሃብቲ ባሕርን ዝርከብዎም ተሳቲፎም ነይሮም ሚኒስትሪ ዕዮን ማሕበራዊ ድሕነትን መነባብሮ ጽጉማት ወገናት ንምምሕያሽ ብዘካየዶ ዘሎ ጻዕሪ ኣብዚ ወርሒ ታሕሳስ ኣብ ንዞባ ሓጋዝ ንሸውዓተ ስድራ ስዋኣትን ጽጉማት ደቂ ኣንስትዮን ብድምር ብ200,000 ናቕፋ ብዓይነታት ጣይሱ እቲ ናይ ምጥያስ መደብ ካሮሳታት ማይ ጠለበጊዕን ድኳንን ምስ መትከል እግሩ ከም ዘጠቓልል ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንዞባ ወይዘሮ ፋጥና ሓጂ ዑመር ገሊጻ እተን ሓገዝ ተገብረለን 7 ጽጉማት ስድራ ቤታት ኣብ ትሕቲየን 25 ዝእለይ ቆልዑ ከም ዘለውዎን ድማ ብተወሳኺ ሓቢራ ብኻል ወገን ቤት ጽሕፈት ዕዮን ማሕበራዊ ድሕነትን ኣብ ንዞባ ሓጋዝ ኣብ 2022 ልዕሊ 1 ሚልዮን ናቕፋ ደበስ ንስድራ ስዋኣት ክኸፍል እንከሎ ኣብ ውሽጥን ወፃእን ዝርከቡ ቅዱሳት ዜጋታት ዘበርከቶ ልዕሊ 110,000 ናቕፋ ድማ ን32 ስድራ ስዋኣትን ጽጉማት ስድራ ቤታትን ከም ዘመቃርሐ ከምኡውን ን150 ጽጉማት ተምሃሮ ሙሉእ ናውቲ ትምህርቲ ከም ዝዓደለ ተፈሊጡ ኣብ ሓውሲ ከተማ ጎኘ ቀረብ ጽሬቱ ዝተሓለወ ማይ ንምውሓስ ዝወፀ ውጥን ንምዕዋት ማእተታዊ ንጥፈታት ይሰላሰል ኣሎ ኣባል ቤት ጽሕፈት ሚኒስትሪ መሬት ማይን ኣካባብን ኣብ ንዞባ ጎኘ መንእሰይ ሳልሕ ዳውድ ኣብ ዝሃቦ ሓበሬታ ነበርቲ ከም ግዜያዊ ፍታሕ ካብ ሩባ ዓዲ ቀሺ ብቦጣት ክሰቲ እኳ እንተጸንሑ ኣኸሊ ከም ዘይኮነ ብምጥቃስ እቲ ዝዕመም ዘሎ ስራሕ ዝተባላሸወ መስመራት ብምጽጋን ቀረብ ጽሩይ ማይ ንምርጋጽ ከም ዝኾነ ብርሂቡ እቲ መደብ ካብ ሩባ ዓዲ ቀሺ ናብ ሓውሲ ከተማ ጎኘ ንሻምብቆታት ዘገልግል 10 ኪሎ ሜትር መስመር ምዃዓት ከምኡን 500 ፊስቶ ተሕዝባስካ ምስራሕን ምዝርጋሕ ሻምብቆታትን ከም ዘጠቓልል ወኪል ኤሪና ሓቢሩ ነበርቲ ብወገኖም ኣብቲ ንዞባ ኣጋጢሙ ዘሎ ሕፅረት ማይ ንምቅላል መንግስቲ ንዝወስዶ ዘሎ ስጉምቲ ብምውጋስ እቲ ፕሮጀክት ኣብ መፈጸምቱ ክሳብ ዝበጽሕ ካብኦም ዝሕተት ንምምላእ ዘለዎም ድልውነት ኣረጋጊጾም ሃገራዊ ማሕበራ ኣእምሮኣውን ምዕባላውን ስንኩላን ኤርትራ ጨንፈር ዞባ ማእከል ንክልተ ኣዋርሕ ብሞያታት ስነ ጽባቕን ምምልኻዕን ዘሰልጠነን 21 ደቂ ኣንስትዮ ኣባላቱ ብ24 ታሕሳስ ኣመሪቑ ኣቦ ወንበር ናይቲ ጨንፈር ኣቶ ያሲን ኣሕመድ ኣብ ዘስምዑ ቃል እቲ ካብ 25 ጥቅምቲ ክሳብ 24 ታሕሳስ ዝተዋህበ ስልጠና ጽባቐ ጸጉሪ ርእስን ምምልኻዕ ገጽን ኣልባሳትን ከም ዘጠቓልል ጠቒሱ ንዝቐሰሞ ስልጠና ብግብራዊ ስራሕ ክረብሓሉ ብምዝኽኻር ነቲ ስልጠና ክውን ዝገበሩ ኣመስጊኑ ኣብቲ ማሕበር ሓላፊት ውዳብን ምክትታል ዞባታትን ወይዘሮ ይብራ ዓለም የዕብዮ ብወገና ኣእምሮኣውን ምዕባላውን ስንክልና ዘለዎም ዜጋታት ብኩሉ ኣካል ሕብረተሰብ ብዝግበረሎም ደገፍ ምዕባለ ከርእዩን ማሕበረሰቦም ክሰርሑን ክወዳደሩን ልዑል ተኽእሎ ከም ዘለዎም ብምሕባር ደገፍ ንዝገብሩ ወገናት ሞጊሳ ነቲ ስልጠና ብነጻ ዝሃበት ወናኒት ትካል ስነ ጽባቐ ወይዘሮ ኢየሩሳሌም ዘርኣይ ድማ ነቲ እቲ ዝገበረቶ ደገፍ ዜግነታዊ ግዴታ ኣብ ምዃኑ ብምጥቃስ ኣብ መጻውን ክትቅጽሎ ምዃና ኣረጋጊጻ خبركم تحت صعب هقول زيناتات
ጸጥታ ምብራቅ ኤውሮፓ እናን ቆልቆላ ኣብ ዝመጻሉ ዘሎ እዋን ቤላሩስ ካብ ሩስያ ንስተላእከላ ኤስ-400 ዝተሰምየ ዝተራቀቀ ጸረ ሚሳይል ንስራሕ ድሉ ከም ዝገበረት ኣፍሊጣ ዓላማ እዚ መጥቃዕታት ሰብ ኣልቦ ነፈርትን ክሩዚ ሚሳይላትን ከምክን ዝኽእል ኣጽዋር ቀንዲ መሻርክቲ ሩስያ ኣብ ልዕሊ ዝኾነት ቤላሩስ ክመጽእ ንዝኽእል ወተሃደራዊ ስጋት ንምክልኻል ምዃኑ ተገሊጹ ብዘይካዚ እቲ ዘመናዊ ጸረ ሚሳይል ብክልል ኣየር ቤላሩስ ኣብ ልዕሊ ሩስያ ክካየድ ንዝኽእል መጥቃዕታት ንምምካን ከም ዘገልግል እውን ሰመዝ ሩስያ ሓቢሮም ኣለዉ ሩስያ ከም ኣካልቲ ምስ ቤላሩስ ዘለዋ ኩሉ መዳያዊ ዝምድና ሓበራዊ ልምምድ ንምክያድ ናብታ ሃገር ኣሽሓት ወተሃደራት ልኢኻ ከም ዘላ ይፍለጥ ቤላሩስ ኣገዳሲ ምዝኸውን ኣብ ልዕሊ ሩስያ ዝወርድ ተጻብኦታት ንምግታእ ብቐጥታ ክትሳተፍ ከም ትኽእል ክትእምት ጸኒሓላ እዚ ከምዚ ኢሉ እንከሎ ሰራዊት ዩክሬን ሎሚ 26 ታሕሳስ ምስ ቤላሩስ ኣብ ዘዳው ከባቢታት ልምምድ ከም ዘካየደ ካብቲ ከባቢ ዝተፈነወ ዜና ረዲዩ ሰመዚ ቤላሩስ ሃገሮም ነቲ ልምምድ ተመሳሳሊ መልሲ ግብሪ ክትህበሉ ከም እትኽእል ኣሚቶም ኣለዉ ብሰንኪ ምትእትታው ኪዳን ሰሜን ኣትላንቲክ ኔቶ ዝጓሃር ዘሎ ኩናት ዩክሬን ንወተሃደራውን ጸጥታውን ኩነታት ምብራቅ ኤውሮፓ ኣብ ሓደጋ የእትዮ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ ደቡብ ኮርያ ሎሚ 26 ታሕሳስ ክልል ኣየራ ከም ዝተሓሳ ኣብ ልዕሊ ዝገለጸተን ሰብ ኣልቦ ነፈርቲ ሰሜን ኮርያ ናይ መጠንቀቕታ ተኽሲ ካይዳ ነፈርቲ ሰሜን ኮርያ ክልል ኣየራ ቅጥሕሳ ድሕሪ 2017 ንፈለማ ምዃኑ ዝገለጸት ደቡብ ኮርያ ትስጉምቲ ኣብቲ ከባቢ ተፈጢሩ ንዘሎ ወተሃደራዊ ወጥሪ ዘጋድድ ምዃኑ ፍሊጣ እንተኾነ ግና ሰሜን ኮርያ ነዚ ካብ ጎረቤታ ደቡብ ኮርያ ዝተዋሃበ መግለጺ ዛጊት ምላሽ ኣይሃበትሉን ኣሜሪካን ደቡብ ኮርያን ዘካይደኦ ዘለዋ ሓበራዊ ወተሃደራዊ ንጥፈታት ንቅልውላው ሓውሲ ደሴት ኮርያ ካብ ዘጋድድ ቀንዲ ጉዳይ ምዃኑ ናይ ቀረባ ተዓዘብቲ ይጠቕሱ ወተሃደራውን ጸጥታውን ቅልውላው ሓውሲ ደሴት ኮርያ ኣብዚ ዓመት እዚ ልዕሊ ዝኾነ ካልእ እዋን ከሪሩ ከም ዘሎ ምስቲ ኩነታት ቅርበብ ዘለዎም ወገናት ይሕብሩ ኣሽሓት ሶርያውያን ትማሊ 25 ታሕሳስ ንወተሃደራዊ ህላው ኣሜሪካ ኣብ ሃገሮም ዝቃወም ሰፊሕ ሰላማዊ ሰልፊ ካይዶም ሰልፈኛታት ኣብ ኣውራጃ ዲር ኣዙር ኣብ ዘካየደዎ ሰልፊ ኣብ ሃገሮም ዓስኪሩ ዘሎ ሰራዊት ኣሜሪካ ቀንዲ ጠንቂ ናይቲ ተፈጢሩ ዘሎ ጸጥታዊ ጸገም ምዃኑ ብምጥቃስ ብህፁፅ ክወፅእ ደጊሞም ጸዊዖም ብዘይካዚ እቶም ሰልፈኛታት ውድብ ሕብራት ሃገራት ንቅልውላው ሶርያ ኣቓልቦም ምኽልኡ ከም ዘተሓሳስቦም ገሊፆም ሶርያውያን ሰራዊት ኣሜሪካ ካብ ሃገሮም ክወፅእ ጻውዒት ከቕርቡ ናይ ፈለማ ከም ዘይኮነ እንተኾነ ግና ኣሜሪካ ኣብታ ሃገር ህላዋ ተስፊሕ ከም ዘላ ጸብጻባት የረዱ ኣሜሪካ ብፍላይ ኣብቲ ብጸጋታት ነዳዲ ሃብታም ዝኾነ ሰሜናዊ ክፋል ሶርያ ንዝጸንሐ ማዓስከራታት ተስፍሖን ንቁፅሪ ሰራዊታት ተዕብዮን ከም ዘላ እዩ ዝጥቀስ ግዳማዊ ምትእትታው ብሓፈሻ ወተሃደራዊ ወፍሪ ኣሜሪካ ድማ ብፍላይ ቀንዲ ጠንቂ ናይቲ ኣብ ሶርያ ተፈጢሩ ዘሎ ቅልውላው ምዃኑ ክግለጽ ጸኒሑ እዩ ብሰንኪ እቲ ቅልውላው ልዕሊ ፍርቂ ሚልዮን ሰባት ክቕተሉ እንከለዉ ሚልዮናት ድማ ከም ተመዛበሉን ከም ተሰዱን ይጥቀስ ቻይና ኣብ ዝመጽእ ዓመት ምስ ሩስያ ዘለዋ ኩሉ መዳያዊ ዝምድናታት ንምምዕባልን ንምዕማቕን ከም ትሰርሕ ሚኒስተር ጉዳያት ወጻኢ ዋንግ ዩ ትማሊ 25 ታሕሳስ ገሊጹ ሚኒስተር ዋንግ ኣብ ከተማ ቤጂን ኣብ ዝተኻየደ ዋዕላ ኣብ ዝሃቦ መግለጺ ሃገሩ ምስ ሩስያ ስትራቴጂካውን ኣብ ሓድሕድ ምትእምማንን ዝተመስረተ ድልዱል ዝምድና ክህልዋ ከም ትሰርሕ ብምጥቃስ ክልታዊ ንግዳዊ ልውውጥ ናብቲ ዝተተለመሉ ኣስታት $200 ቢልዮን ክበጽሕ ተቓሪቡ ከም ዘሎ ኣረዲዩ ቻይና ምስ ሃገራት ዓረብ ዘለዋ ታሪኻዊ ዝምድናታት ንምትርናዕውን ብጽምዶ ከም ትሰርሕ ሚኒስተር ዋንግ ዩ ሓቢሩሎ ድሕሪ ምውላዕ ኩናት ዩክሬን ሃገሩ ኣሰር ሃገራት ምዕራብ ብምስዓብ ኣብ ልዕሊ ሩስያ እገዳ ዘይምጽዳቓ ነቲ ምስ ኣሜሪካን መብዛሕትኡ ክፋል ምዕራባዊ ፓሲፊክን ዝነበራ ዝምድናታት ከም ዘሕርፈፎ ዝጠቐሰ ሚኒስተር ዋንግ ቻይና ኣብ ጉዳይ ቅልውላው ዩክሬን ክትክተሎ ዝጸንሐት መትከል ሚዛናውነትን ዘሸራውነትን ከም ዝኾነን ሰላማዊ መፍትሒ ንኽርከቦ ተካይዶ ጻዕሪ ከም ትቕጽሎን ኣረዲዩ ሚኒስተር ዋንግ ዩ ወሲኹ ቀንዲ ጠንቂ ናይቲ ኣብ መንጎ ቻይናን ኣሜሪካን ዘሎ ዘይረዳድእ ጉዳያት ኣሜሪካ እትኽተሎ ጉጉይ ፖሊሲ ከም ዝኾነ ብምጥቃስ ኣሜሪካ ነዛ ኣሪማ ኣብ ክልታዊ ምክብባርን ምትሕግጋዝን ከተተኩር ጸዊዑ ኣብ ኩናት ዩክሬን ቻይና ንሩስያ ሎጂስቲካውን ወተሃደራውን ደገፍ ትገብረላ ኣላ ክብላ ኣሜሪካ እትመርሐን ሃገራት ምዕራብ ክወቕሳ ምጽንሐን ይፍለጥ ኣብ ኣሜሪካን ካናዳን ተኸሲቱ ዘሎ ብርቱዕ ወብላ ውርጪ ኣብ ህይወት ሰብን ማሕበረ ቁጠባዊ ንጥፈታትን ዘውርዶ ክሳራታት ከም ዘየደ ኣብ ዝግለጸሉ ዘሎ ብውሕዱ 38 ሰባት ከም ዝሞቱ ተቓሊሑ 34 ካብቶም ግዳያት ኣብ ኣሜሪካ እቶም ዝተረፉ 4 ድማ ኣብ ካናዳ ምዃኖም ጸብጻባት ይጠቕሱ
بتي كاب جزات كيبك ناي كندا كسب كفلا هاجر تكساس ناي أمريكا أستات 300 كيلومتر تزرقه كم زلوا زقلت هو بلا ورشي كتما بوفالو ناي كفلا هاجر نيويورك تا حلفي كالكبايتات بالوتات استتصلت مخانات حبيرون بحدود 350 مليون سبات بالوتات تصليهم كم زلوا زقلت سمزي سيفيلا ودحنة أمريكا لعلي 55 مليون حزبي عبد زنبرلو كبابيتات زلعلمة تنقطع حدقات أويجلون عبي قلبوتات كسب علوتا 45 ديجري سنتيغريد زبصح كازحيز عبرلو زينبور كناتات اير كم تمزغبه زاكي دما ناي لعلي 200 شح عبايتي قرب حيلي الكتريك تقاريصو كم زلو صبصبات ميترولوجي ارديوم بتي كناتات قند مسمرات موقعزيا مدري كعصن كله لعلي 2700 برراتات بمصر رازو نبعل لدتن حدش عامتن مجاشاتات وطينهم زنبورو عب معرفه نفرتن نقطاتات ابطوسن كم تعقتو تغليصون إذا حمقنا تطاير نزمت معلتات كقتل كم زخيل زمت بيت كنا تطاير سلا زلوا زي صعبة كسراتات كزايد كم زخيليو زمت زلوا تشاينا تمالي إسران حموشتن تحساس عبد وشمت تايوان مت أنا سفيح وتادراو لمد كتكايد كم زجمرة تقاليحون تشاينا نسوقم تزيد وصل زلا من قست أمريكا عبد زحلف السالستي ندسيت تايوان حدش تسطاو دقف كجبر دحر موسى أنو بمخانو مرسا جبر كخون كم زخ اليوم استيزابك ربع زلهم تنتز حبرون منستر مكلخال تشاينا عبد زوج أمجلتي عبد وشمت تايوان زغط زلهم متفنان نرأس من محدار دسيت تايوان نتا عبد وشتاو قدرت هاجرو كل عمت تتاو تكايد كزلا أمريكان واجا كم زخ فلاني واتنكيرون تشاينا قديمة من قست أمريكا عبد زوج دقون ناي كلتشان إسران سلستن وتهدر وباجت نتايوان ناي 10 بليون دولار تتاو حاجز كجبر زمح نزحل فوسانة نقد تاو جت زتوختو حدا جنيا سقمتي قبل مخناني ذكر أمريكا عبد قداي دسيت تايوان كيح مسمار تسجر الله كتبلت توقس تشاينا عب منجو أمريكان تادسيتن نزهلو وتادراو زمدناتات ترير مرسا جبري كتبولو كم تقيليا تتنقل قديمان دسيت تايوان من تصال كم صرحوا عبد العلز تقصتهم حيالو سمز دسيت تايوان اجلات زتدق تشاينا اقداس قوينم استرخوا نتا اكلا زخونه دسيت بحيلي كتصمبرا كم تقيليا كتتنقل صنيحه زي معبالتات زي قداي وشمت تايوان نسوز تنقم متفنان امريكان تشاينا ابي كلتاشن اسران سلسن حدا كاب قندي جيوبوليتيكاو قدايات حيالان هاجرات كوينو كم زقصل تنتنتي يقلصون زخبركم تخطاتلتي زينا نمفصام ارساتو هاجراو محبر منسيات تمارون ايرترا قمقام نطفتات كلتاشن اسران كلتن بمكياد ابوتن سرح كلتاشن اسران سلستن زتيم عبد كتماكرن عبد عنا مقب سبن انسان زتقرا عودة زتتخايدون عبد نوزبا حجاز سدراس واتن تقومات دقا انستيان بعينة تتعيسن بيلاروس كاب روسيا نستلاكلا استراغا تري ميسايل نسرح دلو كم تقبرت تحريدا دو كوريا كلا ايرا كم تعسا بالعلز قلت سبال ولا فرتسمي كوريا نايمة تنقاطا تقسي كايدا عشاعت سورياوين وتادراو في امريكا زقاوم سفيح سلام وستلفي اكايدوم زي خبركم تحت زينا تفتسيمون مسترف مدوحنا